ሕቖ መራሕቲ እንተደረዘ፣ ብዘይ ሕንከት እንተለመነ፣ ክንደይ ኢልካ ክጽብጸብ? ጸላኢና ሰነፍ፣ ነዳይ፣ ፈራሕ፣ ስሱዕ ይውለድ። ኖ፣ እቲ ናይ ቀደም መንፈስ ክጠፍእ እዩ። ናይ ቀደም ዝነበሩ ክብርታት እውን ክድርበዩ እዮም። ሓድሽ ዘመን እዩ ዝመጽእ ዘሎ፣ ሓድሽ ኩነታት ይመጽእ ዘሎ፣ ድላይና ክንገብር ንኽእል ኢና እናተባህለ ከሎ። ፕረዚደንት ነበር ሌትናንት ጀነራል ታደሰ ወረደ ካብ መንበሪ ገዝኡ ከም ዝጠፍአ ይሕበር። ከም 70 ድሮናት ኣብይ ምምራኹ። ተጋሩ ሰራዊት ኣጠናኺሩ ምምራሕ ከቢድ ኣይኮነን። ሰላም ሰላም ፍትዋትን ክቡራትን ተኸታተልቲ፣ እንኳዕ ናብ ቻናል እዚ ብደሓን መጻኹም። ነዚ ቻናልና ሓደሽቲ እንተኾንኩም ላይክ፣ ሰብስክራይብ ብምግባር ጀምሩ። ሎሚ እውን ከምቲ ልሙድ ሓደሽትን ትኩሳትን ዛዕባታት ናባኹም ሒዝና ቀሪብና ኣለና። እዚ እውን ደጊመ ላይክ፣ ሰብስክራይብ ብምግባር ተሓባበርኒ። ናብ መደብና ከብለኩም ክቡራት ኣሕዋተይ። ወዲ በሻሻ ኣብ ኩሉ ጉዳያት እንተተዓዚብናዮ ሰነፍ መራሒ ምዃኑ ነጺሩ ይረኣየና። ኣብ ጉዳይ ኤርትራ፣ ኣብ ጉዳይ ኣምሓራ፣ ኣብ ጉዳይ ትግራይ፣ ኣብ ጉዳይ ፑንትላንድ፣ ኣብ ጉዳይ ሱዳን፣ ካልእ ኩሉ ጉዳያት በብሓደ እንተርኢናዮ፣ እዚኣ እትበሃል ንርሑቕ ዝጠመተት ልቦና ዘለዋ ውሳነ ኣይወሰደን። ብዘይ ኣፍልጦን ብስምዒትን ዝወሰዶ ስጉምታት ንህዝቢ ኢትዮጵያ ጥራይ ዘይኮነ፣ ነዞባ እውን ናብ ዕግርግር ዘምርሕ እዩ። ሰነፍ መራሒ ምኽሪ ይሰምዕን እዩ። ኣብ ኩሉ ጉዳይ ንሱ ጥራይ ዝፈልጥ እዩ ዝመስሎ። ተራ ጀማሪ ወታደር እውን ዝፈልጦ ጉዳያት ንጀነራላት ክምህር ርኢኹም ኣለኹም። ንፓርላማ ሃገሩ ይትፈልጡን ኢኹም ኢሉ ክዝልፎም ሰሚዕኩም ኣለኹም። ብሓፈሻ ኣብ ዝኸዶ ቦታ ንኹሉ ሰብ ክምህር ንዕዘቦ ኣሎና። ጭንቀትን ርእሰ ምትሓትን ዝወለዶ ፍሩይ ደቂቕ ናይ ምዃን ድሌት ሰነፋት። ካልኣይ ባህሪ ዕሸል በሻሻ ነዳይ ምዃኑ እዩ። ነዳይ ሃብትኻ ናይ ምስኣን ጉዳይ ጥራይ ኣይኮነን። ንድየት፣ ምስኣን ተኣማንነትን ምስኣን ሞራላዊ ባይታን እዩ። ከም ወዲ በሻሻ ዝኣመሰለ ነዳይ ዘለዎ ቁንጣሮ ምሉእ ብምሉእ ክሳብ ዝውድእ ንጉጉይ ውሳነታት መመሊሱ እዩ ዝደጋግሞ። ኣብ ትግራይ ዝገበሮ ጌጋ ኣብ ኣምሓራ ይደግሞ፣ ኣብ ዓፋር ስልሶ፣ ኣብ ኤርትራ ዝገበሮ ጌጋ ኣብ ሱዳን ይደግሞ፣ ኣብ ሶማሊ ስልሶ። ክንደይ ኢልካ ክጽብጸብ? ወለድና ዓሻስ ክሳብ ጸጸር ዝውዳእ ገበጣ ይጻወት ይብሉ። ዘለዎ ክሳብ ዝነግፍ ዝዕንድር ወዲ በሻሻ እንታይ ይስእን ኣለውን ኣይርድኦን እዩ። ንኢትዮጵያ ብድኽነትን ዕዳን ኣዘቕቢቡ ናብ መቓብሩ እዩ ዝጓዓዝ ዘሎ። ምናልባት ማዕረ ስሱዕ እትስራዕ መግለጺ ወዲ በሻሻ ፈራሕ ምዃኑ እዩ። ንሽግራት ፊት ንፊት ክገጥሞም ዘይተብዕ፣ ኣብ ልዕሊ ህዝብታት ጨካን ውሳነ ዝወስድ፣ ብሓሶት ዓይኒ ሰብ ዘንቁርን ትማሊ እተዛረቦ ዘይደግምን መራሒ ብዘይካ ዕሸል በሻሻ ኣብ ታሪኽ ዝተራእየ ኣይመስለንን። ህድማ ንቕድሚት ተተሓሒዝዎ ድማ ይርከብ። ንኹሉ መግለጺታቱ እንተሰሚዕናዮ ንፍርሑ እዩ ዘጉልሕ። ካብ ሓሶት ናብ ሓሶት፣ ንህዝቢ ኣኪቡ ይኹን ኣብ ፓርላማ ወይ እውን ኣብ ውልቃዊ ቃለ መሕትቱ ዘሎ ተገራጫዊ መርገጺታት ኣድዩ ትቑጸሮ። ስኑድ ስለ ዝኾነ ድማ ኣብ ታሪኽ እውን ንኻልኦት መምሃሪ ክኸውን ዝግብኦ እዩ። ዘይሓላፍነታዊ ምዃን መግለጺ ፈራሕ ሰብ እዩ። ዕሸል በሻሻ ዝወስዶ ዘሎ ናይ ፈራሓት ስጉምቲ ንህዝቢ ኢትዮጵያ ኣብ ዓዘቕቲ ሸሚምዎም ጥራይ ዘይኮነ፣ ንመጻኢ ወለዶታት እውን ናብ ዘይወጽእ መከራ ከምርሖ ዝኽእል ኮይኑ ኣሎ። እቲ ሱር ናይ ኩሎም ውድቀታት ዝኾነ ባህሪ ግን ስስዐ እዩ። ዕሸል በሻሻ ስሱዕ መራሒ እዩ። ብምሒር ስስዐ ዒሩ ጸጋታት ሃገሩ እውን ክርእዮ ኣይከኣለን። በዚ ድማ መሬትን ባሕርን እንዳማቱ ክግምት ዘይተኣደነ ዕንወት የውርድ እንሆ። ኣብ ውሽጢ ወዲ በሻሻ ዘሎ ብስስዐ ዝተመልአ ኣተሓሳስባ ንጹር እዩ። ንህዝቢ ኢትዮጵያ ይኹን ንህዝቢ እዚ ዞባ እዚ ከይሓሰበ ነዛ ነብሱ ዓባይ ከምስል ዘይገብሮ የብሉን። ሕቖ መራሕቲ እንተደረዘ ከም ቆልዓ ነነጢሩ ኣብ ጉሊኦም ተተሓቑፈ ብዘይ ሕንከት እንተለመነ ክንደይ ኢልካ ክጽብጸብ? ጸላኢና ሰነፍ፣ ነዳይ፣ ፈራሕ፣ ስሱዕ ይውለድ ክብልኹም ከምዚ እዩ። ሓሳውን ቆርበትን ንሓደረ ፈኩስ ክብንቆስ ኣለዎ ሰባት ካብ ዘጣኹስ ዝብል ደርፊ ወዲ ገብሩ ንወዲ በሻሻን ኣጫፈርቱን ጋብዙለይ። ኣብ ውሽጢ እዚ ከምዚ ዝኣመሰለ ንሕና ድሕሪ ናጽነት ልኡላውነትና ንምዕቃብ ልኡላውነትና ንምሕያል ኢልና ካብ ዘውጻናዮም መደባት ሓደ ሃገራዊ ኣገልግሎት እዩ። ሃገራዊ ኣገልግሎት ቀሊል መልእኽቲ ኣይኮነን ዘለዎ። ንሕና ብኣናብባናን ብኣረኣእያናን ናህና ኣናብባን ኣረኣእያናን ኣበጊስናዮ ክንብል ንኽእል ኢና። ንዓታቶም ግን ሻቕሎት እዩ። ሻቕሎት እዩ። እዚ ናይ ኮካኮላ ወለዶ እዩ። እዚ ከምዚ እናበልካ፣ ኖ፣ እቲ ናይ ቀደም መንፈስ ክጠፍእ እዩ። ናይ ቀደም ዝነበሩ ክብርታት እውን ክድርበዩ እዮም። ሓድሽ ዘመን እዩ ዝመጽእ ዘሎ፣ ሓድሽ ኩነታት ይመጽእ ዘሎ፣ ድላይና ክንገብር ንኽእል ኢና እናተባህለ ከሎ፣ ንኸምኡ ዘየፍቅድ ኩነታት እንድሕር ትሰርሕ ኣለኻ ኮይንካ፣ ደቂሶም ክሓድሩ እዮም ኢልካ ኣይትሕሰብ። ስለዚ ትዘርግ ኣተሓሳስባ ናይ መንእሰያት ከመይ ጌርካ በየን መንገዲ ትጸሉ፣ ኣየናይ ጉዳይ ተልዕል፣ ሃገራዊ ኣገልግሎት ንምስይጣን ዝተዘርበ ዘረባ መወዳእታ ይብሉን። ዓቕሚ ናይቲ መንእሰይ ንምብራዝ ዘይተፈተነ ነገር የለን። ኣብ ሃገር ተስፋ ከም ዘየለ፣ ካብ ሃገር ወፂኻ ኣብ ደገ ገነት ከም ዘሎ፣ ኣብ ደገ ከይድካ ድላይካ ክትገብር ከም ማእልያ ዘይብሉ መስድዒ መዳናገሪ መደባት ዘይተተግበረ የለን። እቲ ዘገርም ኣብ ዝተፈላለየ እዋናት እውን ተቃውሞ ወዲብና ስርዓት ክንቕልብስ ኢና ኣብ ዝተባህለሉ እውን፣ እዚ እውን ሓደ ብልጫ እዩ። ምክንያቱ ኩሉ መንእሰይ ወታደራዊ ስልጠና ወዲኡ ዝወፅእ ስለ ዝኾነ ተቃዋሚ ዕጡቕ ሓይሊ ክትፈጥር ፀገም የለን ተባሂሉ ሰባት መንእሰያት ካብዚ ብዝተወደበ መርበባት ናብ ፍልሰት ከም ዝኸዱን ኣብኡ ኣኪብካ ንዓታቶም ተቃውሞ ኣምሲልካ ወዲብካ ክትጥቀመሎም ናይ ምፍታን ጉዳይ መወዳእታ የብሉን። ሓደ ገጂፍ መፅሓፍ ክፀሓፍ ይኽእል እዩ ብዛዕባ ናይ ሻቕሎቶም ኣብ ሃገራዊ ኣገልግሎትን ሃገራዊ ኣገልግሎትን መደብ ህንፀት ሃገር ንምዝራግ ዝተኸተልዎ መደባት ዓቢ ስትራተጂ እዩ፣ ግራንድ ስትራተጂ እዩ። ንዓታቶም ኣይሰርሕሉን፣ ለይትን መዓልትን ቀፃሊ ዝሰርሕሉ ስራሕ እዩ። ንምድዋን፣ ንፀለመ፣ ንምስይጣን ዝተፈላለዩ። ፕረዚደንት ነበር ሌትናንት ጀነራል ታደሰ ወረደ ካብ መንበሪ ገዝኡ ከም ዝጠፍአ ይሕበር። ፕረዚደንት ግዜያዊ ምምሕዳር ትግራይ ሌትናንት ጀነራል ታደሰ ወረደ ካብ ወግዓዊ መንበሪ ገዝኡ ጠፊኡ ክትብል UMD ሚድያ ኣረጋጊጸ ኢላ ኣላ። ፕረዚደንት ግዜያዊ ምምሕዳር ትግራይ ሌትናንት ጀነራል ታደሰ ወረደ ክሳብ እቲ ዝሓለፈ 14 ሓምለ ሰሉስ ኣብ ዓዲ ሓውሲ ዝርከብ መንበሪ ገዝኡ ጽኑዕ ሓለዋ ኣብ ዝግበረሉ ቀጽሪ ይነብር ከም ዝነበረ ዝገለጸት እታ ምንጪ ሓበሬታ፣ ንግሆ ካብቲ ቀጽሪ ወጺኡ ቅድሚ ፍርቂ ለይቲ ወይ ሓደ ሓደ ግዜ ድሕሪ ፍርቂ ለይቲ ብዓጀባ ክልተ ናይ ፓትሮል መኻይን ክምለስ ብስሩዕ ይረአ ከም ዝነበረ ብምጥቃስ ንጥፈታቱ ተዘኻኽር። 24 ሰዓት ዕጡቓት ወታደራትን ፓትሮላትን ኣብ ዝተፈላለዩ ነጥብታት ኣብ ዙርያ እተን ብጀነራል ታደሰን ሰራሕተኛታቱን ኣባላት ጸጥታኡን ዝተተሓዙ ሰለስተ ገዛውቲ ተዓስኪሮም ይረኣዩ ከም ዝነበሩ ኣዘኻኺራ። እዚ ናይ ጸጥታ ምድላው ንመወዳእታ ግዜ ዝተረኣየ ዝሓለፈ ሰሉስ ንግሆ እዩ ነይሩ ዝበሉ እቶም ምንጭታት፣ ካብ ሰሉስ ምሸት ጀሚሩ ግን እተን ናይ ፓትሮል መኻይንን ወታደራትን ጠፊአን ኢሎም ክትብል ትገልጽ። ድሕሪኡ ድማ ሰራሕተኛታትን ኣባላትን ጸጥታ እቲ ጀነራል ኣብቲ ከባቢ ካብ ሽዑ ጀሚሩ ከም ዘይተራእዩ ናይ ዓይኒ መሰኻኽር ይሕብሩ። ኣብቲ ዝሓለፈ ሰሙን BBC ኣብ ዝዘርግሖ ጸብጻብ ብ15 ሓምለ 2026 ብፈረንጂ ኣምባሳደር ኣመሪካ ኤርቪን ማሲንጋ ኣብ መቐለ ምብጻሕ ኣብ ዝገበረሉ እዋን ነቲ ጀነራል ብኣካል ክረኽቦ ኣብ ዝተቋጸረሉ እዋን ቤት ጽሕፈት ጸጥታ ቢሮ ሰላምን ጸጥታን ትግራይ ብጀነራል ፍስሃ ኪዳኑ ብፍስሃ ማንጁስ ዝፍለጥ ንሓለዋ VIP ብመሰረት ዝሃቦ ትእዛዝ ጀነራል ታደሰ ምስ ኣምባሳደር ኤርቪን ማሲንጋ ንኸይራኸብ ተገይሩ ኣባላት ስድርኡ ብዛዕባ ድሕንነቱ ህይወቱ ስኽፍትኦም ገሊጾም ምንባሮም ትገልጽ። ኣብ ውድብ ስምረት ሓድሽ ክሲ ተፈጢሩ ኣሎ። ሓደ ኣብ ግዜ ብልጽግና ኣመሓዳሪ ክፍለ ከተማ ኮይኑ ተሸይሙ ዝነበረ ወዲ ሕዚ ኣብ ወጻኢ ዓዲ ዘሎ ውድብ ስምረት ክምስርት ከሎ ገንዘብ ክንሕግዝ ኢና ኢልዎም 500,000 ብር ናብ ናይ ፕሮፌሰር ክንደያ ገብረ ህይወት ሒሳብ ኣታዊ ገይሩ ከም ዝነበረ ይግለጽ። ፕሮፌሰር ክንደያ ድማ እተን ናብ ሒሳቡ ዝኣተዋ ገንዘብ ብዙሕ ዝለመደ ኣይጸንሐንን። ኣብ መወዳእታ ውድብ ስምረት ኣኼባ ጸዊዓ እቲ ገንዘብ ኣታዊ ክገብሮ እንተተላበወት በዓልቲ ገዛይ ናተይ መሲልዋ ተጠቒማትሉ እያ ኢሉ መሊሱ እዩ። ግዜ ሂቦም ተጸብዮምዎ ግን ኣይመለሶን። ኣብቲ ናይ ስምረት ኣኼባ ጣዕመ ዓረዶምን ዶክተር ሽሻይ ኣማረን ኣብርሃም በላይ ካብ ስምረት ዘዋፈሮም ንፕሮፌሰር ክንደያ ወጢሮም ሒዞም ዝመጎትዎ ኮይኖም ብድሕሪ እቲ ገምጋም ድማ ኣብ መንጎ ጣዕመ ዓረዶምን ክንደያን ከቢድ ባእሲ ተፈጢሩ። ብኻልእ ኣገላልጻ ኣብ መንጎ ኣብርሃም በላይን ክንደያን ምባል ይከኣል። እዚ ዕላል ዕላል ኣዲስ ኣበባ ምዃኑ ዘሎ ኣባል ስምረት ዝኾነ ኣካል ይፈልጦ ይብሉ እቶም ነዚ ሓበሬታ ዘካፍሉ ኣካላት። ኣብ ትግራይ ዝካየድ ዘሎ ሰላሕታዊ ፖሊሲ ስቅያት ኣብ ልዕሊ ህዝቢ ትግራይ ብግልጽን ብስልትን ዝፍጸሙ ዘለዉ መጠነ ሰፊሕ ግህሰታት ሰብኣዊ መሰላትን ስቅያትን ስነ ቁጠባዊ ዕቀባታት ይካየዱ ጸኒሖም ሕዚ እውን ቀጺሎምን ይርከቡ። ስርዓት ብልጽግና ኦሮሞ ሰላሕታዊ ፖሊሲ ስቅያት ብግልጺ ካብ ዝግበር ወታደራዊ ውግእ ወጻእ ብሕቡእን ብግልጽን ዝተፈላለዩ መንገድታትን መሓውራትን ተጠቒሙ ንህዝቢ ትግራይ ንምድኻም፣ ንምስቓይ፣ ንምጽናትን ደኒንና ንኽንግዛእን ንምግባር ስነ ኣእምራዊ ጸቕጢ ንምፍጣር ንጥቀመሉ ዘሎ ናይ ጽንተት ስልቲ ኮይኑ ኣሎ። ካብኣቶም ድማ ምኽልካል ዳግማይ ህንጸት ዝዓነው ትካላት መድሓኒታትን ጥሜት ከም መሳርሒ ውግእ ምጥቃም፣ ሚስጥራዊ ማእሰርትታትን ስቅያትን ምክያድ፣ ስነ ኣእምራዊ ኲናት ምክያድ፣ ክልከላ ነዳዲ ምክያድ፣ ከምኡ እውን ዕጡቓት ምጥንኻርን ምጥያሽን ዝኣመሳሰሉ እዮም። ፕሬዚዳንት ትራምፕ ኲናት ደው ንኽብል ኣብ ውሳነ በጺሑ ኢሉ ኣሎ። ምምሕዳር ፕሬዚዳንት ኣሜሪካ ዶናልድ ትራምፕ ኣንጻር ኢራን ዘካይዶ ዘሎ ኲናት ደው ከብል ከም ዘሎ ቤት ምኽሪ ክፍሊ ሕጊ እታ ሃገር ወሲኑ። እቲ ብዶናልድ ትራምፕ ዝምራሕ ሰልፊ ሪፐብሊካን ብበዝሒ ዝርከቦ ባይቶ ትራምፕ ነቲ ኲናት ደው የብል ዝብል ውሳነ ብዓብላልነት ከም ዘጽደቐ ተሓቢሩ እዩ። ውሳነ እቲ ባይቶ ነቲ ፕሬዚዳንት ካብ ምጥቃም ሓሊፉ ዘየግድዶ እኳ እንተኾነ፣ ካብቶም ነቲ ረቂቕ ድምፂ ዝሃቡ ኣርባዕተ ድማ ካብ ሰልፊ ሪፐብሊካን ምዃኖም፣ እቲ ኲናት ብኣባላት ሰልፊ ትራምፕ እውን ደገፍ ከም ዘይብሉ ዘመላኽት ምዃኑ ተገሊጹ ኣሎ። ፕሬዚዳንት ትራምፕ ነቲ ኲናት ደው ከብሎ ዝእዝዝ እማመ ናብ ባይቶ ዘቕረበት ፕራሚላ ጃያፓል ካብ ሰፊሕ ዲሞክራት ክትከውን ከላ፣ እቲ እማመ ብበዝሒ ድምፂ 214 ተቃውሞ 208 ተቐባልነት ምርካቡ ተሓቢሩ ኣሎ። እቲ ረቂቕ ብበዝሒ ድምፂ ዝጸደቐሉ ምኽንያት ድማ ኣርባዕተ ሪፐብሊካን ነቲ ረቂቕ ብምድጋፍ ድምፂ ምሃቦም ስዒቡ እዮም። ሰኔት ኣሜሪካ ሎሚ እውን ኣብ ተመሳሳሊ ረቂቕ ድምፂ ክህብ ትጽቢት ከም ዝግበር ጸብጻባት ይሕብሩ። ብኻልእ ዜና፣ ቴህራን ኣብ ትሕቲ መጥቃዕቲ ወዲቓ ኣላ። ቴህራን ዳግማይ ኣብ ትሕቲ መጥቃዕቲ ከም ዝኣተወት ጸብጻብ፣ ብመሰረት ናይ መጀመርያ ጸብጻባት ኢሚራት ዓረብ፣ ኣብ ርእሰ ከተማ ኢራን ቴህራን ንዝርከብ ዋና ቤት ጽሕፈት IRGC ዒላማ ብምግባር ናብ ሚሳይልን ነፈርትን መጥቃዕቲ ከም ዝጀመረት ይፍለጥ። እቲ ኩነታት ኣዝዩ ከቢድ ምዃኑ፣ ከቢድ ጉድኣት ከይበጽሕ ስግኣት ከም ዘሎን ይሕበር። ሓደ ላዕለዋይ መራሒ ኢራን፣ ኢሚራት ወሲዳቶ ዘላ ስጉምቲ ግብረ መልሲ ናቱ ከቢድ ዋጋ ከም ዘኽፍላ ኣይሓሰበትን ኣላ ክብል ገሊጹ ኣሎ። እምበኣርከስ ክቡራት ተኸታተልቲ መደብና፣ ዜናታት እዚ ዕለት ኣብዚ ከንቢትና። ሰሰናይ ንዓኹም፣ ሰላም ንዓኻ ትግራይ። ተጋሩ ሰራዊት ኣጠናኺሩ ምምራሕ ከቢድ ኣይኮነን። ስለዚ ብሓይሊ ሰብ ነጠናኽር፣ ብሎጂስቲክስ ነጠናኽር፣ ውዳበታትና ነጠናኽር። እቲ ሕጂ ዝግበር ዘሎ ብምሉእ ኣብ ሰራዊት ይኹን፣ ኣብ ፖለቲካዊ ፓርቲ ይኹን፣ ኣብ መንግስቲ ይኹን፣ ናይ ኩሎም መኸተ ሓይልታትና ናብ ጽቡቕ ኩነታትና ዘለና፣ ንስኹም ከኣ ንዓና ተቐቢልኩም፣ እቲ ዝነበረ ጉድለት ኣስተኻኺልኩም፣ ዓድኹም ዓድኹም እያ እሞ ዓድኹም ኣኽቢርኩም ክትቅጽሉ ከኣ ለይትን ቀትርን ክንሰርሕ ኢና። ተታሒዝና ዓድና ክንልውጥ ኢና። እቲ ሕጂ ዘሎ ፈተና ከኣ ክንሰግሮ ኢና። ተጠናኺርና ከኣ ክንወጽእ ኢና። ትግራይን ተጋሩን ክንዕወት ኢና። ሓላፊ 70 ድሮናት ኣብዪ ምምራኹ። ከምታ ዝበልናያ ኣቲና ከዓ ተን ዕጥቂ ዓጢቕናየ እንዳለ ይነግረና ነይሩ። ቅድሚ ሕዚ እውን ደርጊ ባዕሉ ይሕብረና ነይሩ፣ ይዛረብ ነይሩ መንግስቱ ሃይለማርያም። ዕጥቂ ንሰራዊትና ኮነ ንወያነ ንዕጥቕ ንሕና ኢና። ንባዕሉ ንሰራዊት እውን ክዛረብ ከሎ ትሰምዑ ነይርኩም። ኣብይ ኣሕመድ እውን ኣብ ዝሓለፈ ይዛረቦ ነይሩ። ናተይ ዋላ ይበል እምበር፣ እንታይ ዝብል ነይሩ? ካብ ደርጊ እዮም ዝዓጥቁ ነይሮም፣ ደርጊ ዘስልጥኖም ነይሩ፣ ይማርኽዎ እሞ ስልጥነና ይብልዎ እንዳበለ። ማሪኾም እዮም ስልጥነና ዝብልዎ፣ ለሚኖም ኣይኮነን። ተጋሩ እዮም እዚኦም። ኣርሚ 70 እዮም እዚኦም። ካልኦት ኣርምታትና እውን ከምኡ እየን። ብካሊእ ከባቢ እንተተመፀ እንታይ ይግበር ከም ዘሎ ብኩሉ ከባቢ ኣብ ደደቢት ሚድያ ኩሉ ግዜ ዝከታተል እሩይ ብቁፅሪ ኣብ ከባቢና ዝኸውን ዘሎ ሓደ ክልተ እንዳበልና ንዓኹም መረዳእታ ክነስንቕ ለይትን ቀትርን ንሰርሕ፣ ሰለስተ ኣርባዕተ ግዜ ብመዓልቲ እንወፅእ መረዳእታ ከየምልጠኩም እዩ። ኣርሚ 70 ሒዝወን ዝኒሄ እዚኣተን ገዚእወን ኣይኮነን። ማሪኽና ኢና ንዕጠቕ ክንብል ከለና እንታይ ማለት እዩ? ድሮናት እንዲ ገዚኡ። ተን ዝገዝአን ድሮናት ከመይ ገርና ኣብ ኢድና ከም እንእትወን ንፈልጦ ኢና። ሚሳይላት እንዲ ገዚኡ። እቲ ዝገዝኦ ሚሳይል እታ ዝዓበየት ብቐዳማይ ኣቕሪበልኩም እየ። እታ ዝዓበየት 300 እያ ትኸድ፣ 300 ኪሎ ሜትር። እዚኣተን ከመይ ጌርና ከም እንሕዘን፣ ከመይ ጌረን ናብ ሰራዊት ትግራይ ከም ዝኣተዋ ኣብ ዝሓለፈ ሓቢረኩም እየ። እዚዩ ሰራዊት ትግራይ እዩ፣ እዚ ኣርሚ 70 እዩ። ኣብ ደደቢት ሚድያ ከዓ እዩ ዝቐርብ ዘሎ። ደደቢታውነት እዩ እቲ ስንቅና፣ ደደቢታውነት እዩ እቲ ቤዝና፣ ደደቢታውነት እዩ እቲ ፋውንዴሽን ናይቲ ዕላማና። ሕዚ ባንዳ ሒዝካ ኣዲስ ኣበባ ኮንካ ምፍካር ኣይኮነን። ባንዳታት ኣዲስ ኣበባ ክፍክሩ ይኽእሉ እዮም። ኣብ ሓፂር እዋን ንትግራይ ክንኣቱ ኢና፣ ሰራዊት ኢትዮጵያ ሒዝና፣ ሰራዊት ትግራይ ክንድምስስ ኢና፣ ህዝቢ ትግራይ ክንድምስስ ኢና ክብሉ ይኽእሉ እዮም በዓል ፃድቃን። ብምንታይ፣ እንታይ ሒዝኩም ኢኹም ክትኣትዉ? ከመይ ጌርኩም ኢኹም ክትድምስሱ እንተኢልኩሞም፣ ኣጥፉ ተጠፉ ከምዚ ኣምፂና ኢና፣ ናይ ዩናይትድ ዓረብ ኤምሬትስ ድሮን ከምዚ ጌርና ኣምፂና ኢና፣ ናይ ኣሜሪካ ድሮን ከምዚ ጌርና ኣምፂና ኢና ይክብለኩም።